لومي ناتي معلتي ناتي جيزي حجيا بمبال هم تمتصحف قدوس كاس نغرنا اني نمدحان زخوني እግዚአብሔር ጊዜ ስለዛሃበና ሕጂ ንጎይታ ኢየሱስ ክርስቶስ ከም ናይ ብሕቲ መድሓኒ ኻጌርካ ክትቀበሎ ካብቲ እኩይ ዝኾነ መንገዲ ወይ ድማ ካብቲ ናይ ኃጢያት መንገዲ በመምላስ ምስ አምላኽ በንስሓ ክትዕረቕ እሞ መንገድኻ ከተስተኻኸሊ ከም ፍቃዱን ከም ምኽሩን ከም ሐሳቡን ድማ ንምምላስ ክትውስኒ ዕድመኩም ኣለሁ سمعتنا وقدامنا كاب እግዚአብሔር አቦናን ካብ ጎይታና ኢየሱስ ክርስቶስ ጸጋን ሰላምን ንዓኻትኩም እዚ በክፍለ አገልግሎት ወንጌል ረሕቦት ቤተክርስቲያን ኣብ ቫንኮቨር ካናዳ በትግርኛ ዝዳሎ ፈነው መደብ ወንጌል ንኹሉ ሕጂያ ተማዓት ምንሓን ሕጂያ سلام ተኸታተልቲ ወንጌል ንኹሉ ኣብ ዝተፈላልየ ቦታ ኾንኩም ነዚ መልእኽቲ እዚ ንምስማዕ ዕድል ዝረኸብኩም ኩልኻትኩም መጀመርታ ብሽም ኢየሱስ ክርስቶስ ሰላም ክብለኩም ፈቱ እዚ ከምቲ ኩሉ ግዜ በዚ እዋን እዚ ኣብ ትሕቲ ወንጌል ንኹሉ ዝብለና መሓላልፎ መልእኽቲ ወንጌል ጎይታ ኢየሱስ ክርስቶስ ሎሚ ድማ በእዋኑ ወይ ድማ በዚ ግዜ እዚ ነዚ መልእኽቲ እዚ ንምሕላፍ ኣብ ቅድሚኹም ኣለኹ ኩላትና ብዛዕባ እዚ ሎም መዓልቲ ንዛረበሉ ዛዕባ ወይ ድማ ንመሃሮ አርእስቲ ጽኒልና ክንሰምዕ ንህይወትን ንበረኸትን ድማ መታን ኮነና ንኹልኻትኩም ክላበወኩም ፈቱ ጀሚሩ ስጋዕ ዝውድእ እንታይ ከም ዝብል ዘለኹ ክትከታተሉን ድማ ብምሕረት አምላኽ ላበወኩም ናይ ሎም መዓልቲ ዛዕባ ወይ ድማ አርእስተይ ምድሓን ብመንጽር ግዜ ዝብል ሓሳባት ኣብዚ ሓሳባት እዚ ሎም መዓልቲ ንዛረበሉ ዛዕባ ክልተ ሓሳባት ኣሎ ንሱ ድማ ሓደ ምድሓን ድብል ካልኣይ ድማ ግዜ ዝብል ምክንያቱ ተያርስና ምድሓን ብመንጽር ግዜ ስለ ዝብል መጀመርታ ክልምልሶ ዝግባአና ነገራት እንታይ ኢልና ምድሓን ማለት እንታይ ማለት እዩ ምድሓን ድብል ሓሳባት በቀጥታ መንፈሳዊ ሓሳባቱ ኣብ መጽሐፍ ቅዱስ ኢና ክንረኽቦ ንኽእል ስለዚ ድማ ጎይታ ኢየሱስ ክርስቶስ በተደጋጋሚ በፍላይ ከዓ ድሕሪ ምምጻእ ናብዛ ምድሪ ከም ሰብ ኮይኑ ካብ ዴና ማርያም ካብ ዝተወልደሉ ግዜን ሰዓታትን ብዙሕ ግዜ በተደጋጋሚ ተዛሪብዎሎ ብድሕሪኡ እውን ሐዋርያት ብዙሕ ግዜ ኣብ መጽሐፍ ቅዱስ ነዚ ሓሳብ እዚ ተዛሪቦም ኣሎ ምድሓን ማለት በቲ መንታኻ ዝሞተ ወይ ድማ ኣብ ክንዳኻ ዝሞተ ጎይታ ኢየሱስ ክርስቶስ እቲ ቅድሚ ህላወ ስጋ መንፈሳዊ ህላወ ጥራሕ ዝነበሮ ሓደ ግዜ ግን ምድሓን ሰባት ወይ ድማኒ ምስቲ ህላወ መንፈሳዊ አካል ዘለዎ እግዚአብሔር ሰባት መታን ክዕረቁ ዝፈጸመ ፍጻመ ንዕኡ ነቲ መልእኽቲ ምቕባል ማለት እዩ ስለዚ ብመንጽር ግዜ ክንሪኦ ከለና ድማ ክምለስ ዝግብኦ ነገራት እንታይ ኢልና ግዜ ማለት እንታይ ማለት እዩ ቀዳማይ ግዜ ንወዲ ሰብ እንታይ እዩ ግዜ ንህላወ ወዲ ሰብ ኣብዛ ምድሪ መውፀሪ መዓልትታትን ዘመናትን ዝተዋህበ ግዜ ኢልና ክንሓስብ ከለና መጽሐፍ ቅዱስና ብንጹር ከም ዝነግረና ኩላትና ድማ ከም እንፈልጦ ብዓይንቲ ስጋና ዘይንሪኦ ግና ከዓ ዝኸይድ ድቁጸር መዓልቲ ማለት እዩ ኩሉ ሰብ ኩሉ ነገራቱ ዋኒኑ ዕዮታቱ ንጥፈታቱ ኩሉ ምዕባለታቱ ዝገብሮ ኣብ ምንታይ ኢልና ኣብ ግዜ ሰዓበየ ነገር እዩ ንወዲ ሰብ ብዙሓት ሰባት
ናይ መጽሓፍ ቅዱስ ምሁራት ይኹኑ ዋላ ካልእ ትምህርቲ ዘለዎም ሰባት ብዛዕባ እዚ ግዜ ዝብል ሓሳባት ብዙሕ ተዛሪቦም ኣሎ ግዜ ንወዲ ሰብ ኣዝዩ ኣገዳሲ መጽሓፍ ቅዱስ ብዛዕባ ግዜ ክዛረበና ከሎ እዚ ግዜ ዝበሃል ወይ ድማ ንሕና ግዜ ኢልና እንፈልጦ መውፀሪ መዓልታት ወይ ድማ ዘበናት ተባሂሉ ኣብ መጽሓፍ ቅዱስና ሰፊሩ ዘሎ ኣምላኽ ንሰብ ዝሃቦ ህያብ ስለዚ ድማ መጽሓፍ ቅዱስና ኣብ ዘፍጥረት ቀዳማይ ምዕራፍ ካብ 14-16 ከምዚ ዝብል ሓሳባት ንረክብ ኣምላኽ ድማ ንመዓልቲ ካብ ለይቲ ዝፈልዩ ብርሃናት ኣብ ጠፈር ሰማይ ይኹኑ ዘበናትን መዓልታትን ዓመታትን ከዓ ንመፈለጥታ ይኹኑ ኣምላኽ ኣብ ምድሪ ንምብራህ ኣብ ጠፈር ሰማይ ብርሃናት ይኹኑ በለ ከምኡ ድማ ኾነ ኣምላኽ ከዓ ክልተ ዓበይቲ ብርሃናት ገበረ ተዓቢ ብርሃን ብመዓልቲ ክስልጥን እቲ ንእሽቶ ብርሃን ድማ ብለይቲ ክስልጥን ከዋኽብቲ ገበረ ኣብ ልዕሊ ምድሪ ምእንቲ ክበርሁ ኣብ መዓልታትን ኣብ ለይትን ድማ ክስልጥኑ ንብርሃን እውን ካብ ጸልማት ክፈልዩ ኣምላኽ ኣብ ጠፈር ሰማይ ገበሮም ኣምላኽ ድማ ጽቡቕ ከም ዝኾነ ረአየ ምሸት ኮነ ብጊሓት ኮነ ራብዒቲ መዓልቲ ኣብ መጽሓፍ ቅዱስና ከም እንሪኦ እግዚኣብሔር ኣብተን መዓልታት ዝበሃላ ካብ ቀዳመይቲ መዓልቲ ሽድሸይቲ መዓልቲ እግዚኣብሔር ንነገራት ዝፈጠረሉ ወይ ድማኒ ነቲ ፍጥረት ኢልና እንሓስቦ ወይ ድማኒ እንርድኦ ነገራት ዝገበረሉ ግዜን ሰዓታትን ኣብ ራብዒቲ መዓልቲ እምበኣር እግዚኣብሔር ዝገበሮ እንታይ ኢልና እዚ ንዘበናትን ዓመታትን ንመፈለጥታ ዝኸውን ወይ ድማ ንመፍለይ ዝኸውን ግዜ ዝበሃል እግዚኣብሔር ክፈጥሮ ከሎ ኢና ንርኢ ማለት እዩ እዚ ኣብ ራብዒቲ መዓልቲ ዝተፈጥረ ንሰብ ዝተዋሃበ ህያብ እዩ እግዚኣብሔር ነዚ መቁፀሪ ንሰብ ከዓ ዝተዋሃቦ ህያብ ነፃ ህያብ ግዜ ዝበሃል እንተዳር ኢናዮ ብምንታይ ይፈልይዎ እንተዳኢልና በዞም ዓበይትን ንኣሽቱን ብርሃናት ዝበሃሉ ማለት እዩ ስለዚ ድማ ክጽልምት እንከሎ ብርሃን ክኸውን እንከሎን ከምቲ ልሙድ ብንቆፅሮ ግዜ ሓደ መዓልቲ ክልተ መዓልቲ እናበልና ከምኡ እናበልና ኢና ንቆፅር ማለት ብድሕሪ ሽዑኡ ሰዓታት ተዳርኢናዮ ናብ መዓልታት ናብ ሰሙናት ናብ ኣዋርሕ ናብ ዓመታት ናብ ዘመናት እናበለ እናተቆፅረ እዚ ሕጂ ካብ ፍጥረታት ሒዙ ስጋዕ እዚ ሕጂ ምምጻእ ናይ ጎይታ ኢየሱስ ክርስቶስ ኢልና እንጽበዮ ቶም ተስፋ ምጽኣቱ እንጽበይ ስጋዓኡ ደሎ ግዜ ውሁብ ግዜ እግዚኣብሔር ንሰብ ዝሃቦ እዩ ብሓፈሻ ንመን ተዳኢልና ንኩሉ ሰብ ዝበሃል ኣብዛ ምድሪ ካብ ኣዳማት ሒዙ ስጋዕ ምምጻእ ናይ ኢየሱስ ክርስቶስ ንዘሎ ሰብ ዝተፈጥረ ብሙሉኡ እግዚኣብሔር ዝሃቦ ግዜ እዚ ግዜ እዚ بمصحف قدس مسرت انت دارينايو قدم ممصانا يسوع كريستوس از نبرلو غيزه بمسرت مصحف قدس 4000 عام دحر ممصانا يسوع كريستوس دما 2000 عسران حدن بصحنا لنا ازي كل خبابي 6000 زخون عامت انت دارينايو املاح ندق سب زحابو غيزه صباحل سب امبار ابزي غيزه ازي زباحل انتاي زغبر انت دايلنا كل نغراتو زغبر وانيناتو زغبر نطفتاتو زغبر عبيتاتو معبالتاتو فلطتاتو كل نغرات ابي زكاتت انت دايلنا ابزي غيزه زباحل غيزه نود سب امبار ازيو اغداسي ግን እዚ ሕጂ ንዛረበሉ ጸናሕና እግዚአብሔር ንኩሉ ሰብ ዝሃበው ውሁብ ጊዜ በጀካዝ ግን እግዚአብሔር ንሓደ ሰብ ንውልቁ ኢሉ ዝሃበው ጊዜ አለው ንሓደ ሰብ ውሁብ ጊዜ ማዓስን ክሳዕ ማዓስን ምክንያቱ ሰባብ ጊዜ ይዝነብር ጊዜ ዝበሃል ነገራት አለው ንሰብ እዚ ጊዜ እዚ ድማ አምላኽ ንሰብ ሂቦ ስለዚ ድማ ውሁብ ጊዜ ኢልና ሰሚና ያደለና እዝና ሓደ ውልቀ ሰብ ዝተዋህበ ውሁብ ጊዜ እንብሎ ግን ካብ ክሳዕ አለው ካበይ ክሳዕበይ እዩ ዝብል እንተዳኢልና እምባር ንሓደ ውልቀ ሰብ ዝተዋህበ ጊዜ ካብ ምላዱ ክሳዕ ሙማቱ ዘሎ ጊዜ እዚ ናይ ሓደ ውልቀ ሰብ ጊዜ ኣብዛ ምድሪ ኣብዛ ሕጂ ንሕና እንነብረላ ዘለና ፕላኔት ሰብ ክነብር ዝተዋህበ ውሁብ ጊዜ ናይ ውልቁ ካብ ዝተወልደሉ معاس كم زموت كاتا زي فلتا كسع زموت ولو زلو جيزي قرا ازي نعو وهوب جيزي بحال ما انت زي ما تحب قدس كزاربنا كله خمزيلو نقولو ززبن واللو عب تحت سماي نزلو كله نجر كا جيزي اللو مسبله نمولاد جيزي اللو نمومات كا جيزي اللو إلو مكب سالساي معرف كا حادث كا خلده
مولاد دبحال نجارات ويد ما مولاد دبحال نجارات ناي مجمرتا جيزة ناي سب زبحال نابزان مدري ويد ما نابزان حنا نبر لا دلنا بلانيت قداماي ها إلو زجمرلو معرفنا هيوتون تا إنت دايلنا ملادي موداتا مزازم مدمان تا إنت دايلنا مواتي سلازم ناي سب جيزة إلنا نحسبه تناي ولك سبوه جيزة إلنا نحسبه مبار كملادو سقع مماتو زلو جيزة مبار إذا أملاخ نسب انتايز قبر إنت دايلنا ذهبوا أما تحب قدسنا خنري كلنا جن إذا جيزة زبحال نجارات كم ذا قدمنا دقاقي من النزار ولدنا وهو بجيزة زبلار استسمينا يزلنا سلام انتاي يجنا أملاخ نسب هيبو مخنياتو حدا جيزة سلام انتاي زبل نجارات انت عزي تملي سوملكا نأتي سلام انتاي دبل نجارات كأنت عدي مليس كايو تتكامل نايت نجارات كي تخون سلا تخيل مالك كملادنا سقعزهم حجي نزع الدل زرقيبنا لازم الأخذ وانجيل نسمع زلونا السبات إذا جيزة زبحال نجارات توحيبنا له قلنا من تاي جيزة توحيبنا ده بالحسابات كنا من اللي كلالنا مخنياتو من تاي جيزة خم توحبنا أنت عدي فلتنا وإذا ما أنت عدي تردينا نايت جيزة تتكامتي كين خون سلا نخل نايت جيزة تتكامتي كون نخل جن جيزة أملاخ نسب هيبو والله قلنا من تايو جيزة نسب هيبو مخنياتو كم جمرتها فترة سقع يسوع كريستوس زمت قالو اتتصفى مصعاتو نصبيو زلنا كسعاو زلو نخول سب እግዚአብሔር زهابو ጊዜ وهب ጊዜ ይልና ያለና በጀኩ ግን እዚ ሕጅ ንዛረብ ወልደለና ሓደ ውልቀሰብ ግን ካምላዱ ስጋዕ መማቱ ዘሎ ጊዜ ግን ንሰብ ተዋሂይዎሎ እዚ ጊዜ እዚ እግዚአብሔር ንምንታዩ ሂብዎ ንሰብ ዝብል ሓሳባት መጽሐፍ ቅዱስ ካብ ዝገርመኩም ብንጹር ጽቡቕ ገይሩ ስለዝምልሰልና በዛ ሓሳባት እዚ ክንርኢና ቀዳማይ ሓሳባቱ እንታይ እንተዳይልና ኣብዛ ምድሪ ክነብር عيو أداوها دس كبلون به كبلون እግዚአብሔር ነዝ ነገራት ዝፈጢሩ መጀመርታ በፍላይ ቀድሞ ውድቀት ድበሃል ወይ ድማ ቀድሞ አበሳ አዳም በአዳም አቢሉ ድማ ሞት ድበሃል ነገራት ናብዛ ምድር እዚ አቀድም ምምጹ አምላኽ ንሰብ ህያው ኮይኑ ክነብር ስለዝፈጠሮ ሰብ ኣብ ምድሪ ክነብር ብኩሉ ዕየታቱ በታ አምላኽ ዝሃቦ ጸጋ ድማ ብኡ ባህ ኢልዎ ክነብር እግዚአብሔር ነዝ ዓላማ እዚ ንሰብ ፈጢሩ ግን أمونغو كم مصحف قدس كم زنقرنا أدم تزاز እግዚአብሔር ስለስተሐላለፈ ወይ ድማ አበሳ ስለዝገበረ ወይ ድማ በደል ስለዝገበረ በዚህ ምክንያት ዝድማኒ ኩሉ ሰብ እንታይ ኮይን ተዳይልና መንፈሳው ሞት ሞይቱ በምክንያት መንፈሳው ሞት ሞማቱ ድማ እግዚአብሔር ንምድሓን ዝኸውን መንገዲ ካል ሰብ ካብዛ ምድር እዚኣ ብስጋ ዝፍለየላ ሞት ድበሃል ነገራት ወይ ድማ ስጋው ሞት ድበሃል ነገራት ካ እግዚአብሔር ስለዘምፀ ስለዚ እዩ ናይ ሰብ መጀመርታን መወዳእታን ዘለዎ ኢልና ንዛረብ ደለና ስለዚህ አብዛ ምድሪ ሰብ ክነብር እንኮሎ እንታይ ክገብር እንተዳይልና ብዕዮ አዳው በቲ አምላኽ አብዛ ምድሪ እዚ አዛሃቦ በረከት ወይ ድማ ጸጋ ብኡ እንታይ እናገበረ እናተሐጎሰ እናዓየ ብዕዮ አዳው በተግባር አዳው ድማ ብኡ ባሂል ወክነብር ድማኒ መጽሐፍ ቅዱስ ነዚ ነገራት እዚ ንሰብ ከም ዝፈጠሮ መጽሐፍ ቅዱስ ይነግረና ስለዚህ ድማ ሰብ ካብ ዝተወልደሉ ጊዜን ሰዓታትን አትሒዙ ስጋዕ ዝዓቢ ኣብ ትሕቲ ስድራ ቤቱ በሐላፍነት ምስዓበ ብድሕሪኡ ግን ሓላፍነት ክሽከመሉ ኣብ ዝበጽሐሉ ዓቕሚ ወይ ድማኒ ዕድመ ግን እንታይ ይገብር እንተልዓይልና ሓላፍነት ብምስካም ንገዛ ርእሱ ክነብረሉ ነቲ ዝተሰከሙ ሓላፍነት ንዕኡ ድማኒ መታን ክዋፅአን ካብ መጀመርታ አትሒዙ እንታይ ክገብር ኣለዎ እንተልዓይልና ክዓይ ክሰርሕ ክኽእል ኣለዎ ምክንያቱ እንተዳ ዘይሰሪሑ ክነብር ስለ ዘይክእል ስለዚህ መጽሐፍ ቅዱስ ክነግረና ከሎ ሰብ ኣብ ምድሪ ክነብር እንከሎ ክዓይ عيو دماني عيو عداو باه كبلو دس كبلو بزي نغرات زي እግዚአብሔር ባህ ይብሎ ምክንያቱ እግዚአብሔር ነዚ ነገራት ስለዝፈጠሮ ምንት እዚ አመኩ በሐመሻይ ምዕራፍ ካብ 10 ተውት 9 ስጋ 10 መጽሐፍ ቅዱስ ከምዚ ይብለና አምላኽ ለተሃብትን ጥሪትን ዝሃቦ ሰብ ካብኡ ክበልዕ ጊዲኡ ክወስድ ብጻዕሩ ሕጎስ እንተ አሰልጠኖ አምላኽ ናይ ልቡ ሓጎስ ስለዝሃቦ ነተን መዓልታት ህይወቱ ራእዩ አዝዩ አይ ከዝክረንን ይሞ እዚ ውህበት አምላኽ ይሉ እግዚአብሔር ነዚ ነገራት እዚ መዓልታት ህይወቱ ይልዎ ደሎ ካምላዱ ስጋዕ ሙማቱ ዘሎ ጊዜ በዚ ነገራት እዚ ድማ በቲ ሰለጠሉ ወይ ድማ ዝቀደበሉ ሀብቲ ብኡ ባህ ክብሎ ብኡ ክበልዕን ክሰቲን ክሕጎስን እግዚአብሔር ነዚ ነገራት እዚ ንሰብ እንታይ ገይርዎ እንተዳይልና ፈጢርዎ ስለዚ ሰብ ከምኡን ተገበረ ብዕዮ አዳው ባህ ክብሎ ድማ ላዕለን ታሕትን እንተበለ አበሳ ይኮነን ክጎይ ክፅዕር ክሰርሕ ክኽእል ኣለዎ أملاخكم غيرو سلازفطر غنا خا
ናጎየ እና ሰርሐ ናዓየ ብዕዮ አዳው ድማ በትዝረኸቦ ነገራት ብዝቀደወሉ ብኡ ባህና በሎና ተሐጎሰን ኮሎ ሓደ ነገራት መፍጠር ዓላምኡ ካልአይ ክርስዑ ዘይብሉ ነገራት ግን ኣብ መጽሐፍ ቅዱስ ሰፊሩልና ዘሎ ሐሳባት አለ ንሱ ድማ እንታይ እንተዳይልና ነቲ ዝፈጠሮ አምላኽ ክፈልጥን ዓላማ መፍጠሪኡ ከአኸስተውዕልን ከላለው ሰብ ኣብ ምድሪ ምስ ወይ ድማ ብዛንሕና ንብላ ደለና ወይ ድማ ብዛንሕና ንብረላ ዘለና ፕላኔት ምስ መፀ ከም ተቀዳማይ ሐሳባት ዝተዛረብናዮ ብዕዮ አዳው ባሂልዎ ክነብር ክበልዕ ክሰቲ ክሰርሕ ብኩሉ ነገራት ክጽዕር ነዚ ነገራት እዚ ጥራሕ እንተደኣ ዝነብር ኮይኑ ሰብ ነቲ ቀንዲ ዝተፈጥረሉ ዓላማ ነገራት ከዓ አይፈለጠናል ማለት ግና መጽሐፍ ቅዱስ ክነግረና ከሎ በጀካ እዚ ሕጂ ንዛረበሉ ደለና ካልእ መፍጠሪ ዓላማ ግን ኣለዎ ጊዜ ዝበሃል ነገራት እግዚአብሔር ንሰብ ክህቦ ከሎ ንኻልእ ነገራት እንኮላይ ሂብዎ እዩ ነዚ ነገራት እዚ እንኮላይ ክፈልጦን ክርድኦን ክኽእላለዎ ንሱ ድማ እንታይ እንተዳይልና ነቲ ዝፈጠሮ አምላኽ ክፈልጠሉ ንመፍጠሪ ዓላምኡ ከአኸስተውዕለሉ ነዚ ነገራት እዚ ፈሊጡ ከኣኒ ምስቲ ዝፈጠሮ አምላኽ ምስኡ ተሳሚዑ ብሕብረት ክነብረሉ ዝኽእል ኣብ ምንታይ እንተዳይልና ኣብ ጊዜ ኣብቲ ዝተዋህቦ ጊዜ ነቲ ዝተዋህቦ ጊዜ ብምጥቃም ኣብ ጊዜኡ ኣብታ ዘላቶ ጊዜ ኣብኣ ነዚ ዝፈጠሮ አምላኽ ክፈልጥ መፍጠሪ ዓላምኡ ከስተውዕል ብኡ ተረዲኡ ድማኒ ከም ፈቃድ እግዚአብሔርን ከም ሐሳብ እግዚአብሔርን ከም ምኽሪ እግዚአብሔርን ክመላለስ እግዚአብሔር እንኮላይ ጊዜ ንሰብ ነዚ ነገራት እዚ ሂብዎ ስለዚ ካብ ሙላድና ስጋዕ ሙማስና ዘሎ ጊዜ እንተደኣ እዚ ነገራት እዚ ውሁብ ካብ እግዚአብሔር ዓቢ ጸጋ ኮይኑ ግን እግዚአብሔር ኣብዚ ጊዜ እዚ ዝደልየና ነገራት ግን ኣለው እቲ ዝደልየና እንታይ እንተዳይልና መፍጠሪ ዓላማናን ነቲ ዝፈጠረና አምላኽ ክንፈልጥን ከም ሐሳቡን ከም ምኽሩን ድማ ክንመላለስን እዩ ምንት እዚ መጽሐፍ ቅዱስ ከምዚ ይብለና ኣብ ግብረ ሐዋርያት ምዕራፍ 17 ካብ 26 ስጋዕ 28 ዘሎ ከምዚ ይብል ካብቶም ተቐነይትኩም ድማ ሓያሎ ንሕና ዓሌት አምላኽ ኢና ኢሎም ከም ዘለው ብኡ ኢና ንነብርን ወሳወስን ብኡ ከአይና ዘሎና እሞ ንሱ ካብ ሓደ ሰብ ኣብ ርእሲ ኩላ ምድሪ ዝነብሩ ኩሉ ዓሌት ሰብ ፈጠረ ምስ በለ ከምዚ ኢሉ ንሱ ካብ ነፍሱ ወከፍ ዘይረሓቐ ክነሱ ምናልባሽ ሃሰስ ኢሎም እንተረኸብዎ ንኣምላኽ ምእንቲ ክደልዩ ንመናበሪኦም ድማ ውሱን ዘበናትን ድቡብ ደራትን ገበረሎም እዚ ታሪኽ እዚ እንረኽቦ ኣብ ግብረ ሐዋርያት ምዕራፍ 17 እዩ ኣብ አቴና ዝበሃል ላይሎም አቴንስ ግሪክ ጳውሎስ ወንጌል ክሰብኽ ኢሉ ናብቲ ናቶም ቤተ መቃድስ ምስ ኣተወ እዚኦም ዓሌት አሕዛብ ስለ ዝነበሩ ነቲ ናይ ብሓቂ ናይ ባህሪ አምላኽ ዝኾነ አምላኽ ኣይፈለጥዎን ነይሮም ግና ንጣዖታት እናምለኹ ከለዉ ግን ካብቶም ናቶም ተቐነይቲ ካብቶም ናቶም ዘመርቲ ግና ክዛረቡ እንከለዉ ግን እንታይ ኢሎም ባእኡ ኢና እንነብር ኢሎም ብዛዕባ አምላኽ ግና ነቲ ዘይፈለጥዎ አምላኽ ብዛዕባኡ ክዝምሩ ምስ ሰምዐ ሐዋርያ ጳውሎስ ብዛዕባ እዚ ነገራት እዚ ክገልጸሎም እንከሎ ከምዚ ኢሉ ተዛሪቦም ካብቶም ተቐነይትኩም ኣብ መቃድስኩም ኣትየ ክሰምዕ ከለኹ ካብቶም ተቐነይትኩም ብኣኻይና እንነብር ብኣኻይና እንወሳወስ ኢሎም ክዝምሩ ከለዉ ወይ ድማ ክቕነዩ ከለዉ ሰሚዐ ብትኽክል ድማ ሓቆም እዮም ኢሎም ግና መን እዩ ንሱ ኢሉ ነቲ ንሳቶም ዘይፈለጥዎ ግና ብዛዕባኡ ዝቕነዩ ዘለዉ አምላኽ ብዛዕባኡ ከፍልጦም ወይ ድማ ክምልሰሎም እንከሎ ንርኢ ብዛዕባ እዚ ነገራት እዚ ክዛረብ እንከሎ ድማ እንታይ ኢሉ ዝገርም ቃላት ንሱ እቲ ንሰብ እንታይ ዝገበረ ኢሉ ኣብ ርእሲ ኩላ ምድሪ ክነብሩ ካብ ኣዳማት ሒዙ ሰባት ዝበሃሉ ዝፈጠረ ካብ ኩሉ ሰብ ዘይረሓቐ ክነሱስ ኢሉ ግና እግዚአብሔር ንሰባት ክህቦም ከሎስ ሃሰስ ኢሎም ምናልባሽ እንተረኸብዎ ኢሉ ሃሰስ ማለት ይርዳእናይ ገለ ነገራት ከም ዝጠፍኣካ ኣገዳሲ ነገራት ከም እትደልዮ ዕንቂ ኣብ መጽሐፍ ቅዱስና ከምኡ ካልእ ተጻሒፍልና ስለ ዘሎ ማለት ድሪም ወይ ድማ ክቡር ነገር ዝጠፍኦ ሰብ እንታይ ዝገብር እንተዳይልና ንዕኡ ንምርካብ እንታይ ይገብር ሃሰስ ይብል ይደልዮ ግና ኣብ ሐዋርያ ጳውሎስ ክዛረብ ከሎ አምላኽ ካብ ኩሉ ሰብ ዘይረሓቐ ክነሱ ቀረባ ክነሱ ክንፈልጠሉ እንኽእል ዕድላት ብዙሕ ከሎ ክነሱ ሰባት ግና እዚ ጊዜ ዝተዋህቦም ንምንታይ እንተዳይልና ንሃሰስ ኢሎም ንዕኡ መታን ክረኽብዎ ወይ ድማ ንዕኡ መታን ክፈልጥዎ ብዛዕባኡ መታን ክፈልጡ አምላኽ ድበሃል ከም ዘሎ አምላኽ ከም ዘሎ ጥራሕ ደይኮነ ከኣኒ እቲ ንሰባት ኢሉ እግዚአብሔር ዘዳለዎ መንገዲ ምድሓን ንዕኡ መታን ክፈልጥዎ እሞ ንዕኡ ፈሊጦም ድማ ነዛ ዘላቶም ጊዜ እንታይ መታን ክገብርዋ እንተዳይልና መታን ክውድእዋ ነዛ ደላቶም ጊዜ ድማ መታን ክጥቀሙላ እግዚአብሔር ነዚ እምበኣር እንታይ ኢሉ ንመንበሪኦም ድማ ውሱን ዘበናትን
دوب درتن حققلهم انتي متان كغبروا يلو نأملاخ مأنتي كدليوو يلو نأملاخ مأنت حاسس يلون كدليوو كاب كل سب زي رحق أخنسو قن متان كدليوو يلو إجزابير زبنات هيوو من سبات يلو تزارب تزابت لعلي درأنا يو كنبرو كبالعو قسيتيو باتي تقبار عدوهم بؤو دما باتي زقدو اللهم نقرات حقوسو بؤو إجزابير باكم لهم فتير وامي أوه قن كال نقرات قن نأملاخ متان كفلتو دما إجزابير سبات فتيرو سلازي زلونا جيزين أملاخ نفلطلو عدل مخانو كردانا خخلا لهو سوم كريم حجي عدلنا يونجيل مسمع زي رقمنا لو مو نسمع زلنا قالينا دما بزح جيزي الناس معنا قنا خلبنا دندينو سقا حجي زي وسنا دلونا إذا نقرات إذا خنفلت كنكلالونا أملاخ نمنتا يزنبرنا دلو نمنتا يعدل هيبنا دلو نمنتا يجيزي ناس سقا حجي زي تود دلو تدعيلنا كنسرحن كنبلعن كنستن طرح زي كونسي نعو متان كنفلت إمو إذا لو معلت نسمع الله زلونا عدل نعو نفلت الله معلت تكون لنا يقباي مغنياتو أملاخ زاقي زي نعو نفلت الله سلا زهابنا تا نايسب معلتي ويدما نايسب جيزي عينيتيا سب زيا جيزيا زيا ناتيا زيا معلتيا إلو موها رقت أن يخوينو دزارب الله معلتي عينيتيا بمتحف قدس مسارة تدارينا يو نسب معلتو حجيا هبزا ساعات زيا ننيو ناتكاي كونت ساعات معلتي طرح يكونن كالئت وننتخونت كابزا كالئت حجي وانجيل تسمع الله دلخا ويدما نزق الأملاخ تسمع الله دلخا كينيو دلا كالئت ناتكاي كونت مغنياتو عيت فلتنيها مغنياتو اتي هياب جيزي دباحل نقرات ناتكاس لزي يكون أملاخ نسب زهابو سلزغونه نسب أملاخ يفتئروا سب كابزا مدرز قعزلا سب كابزا مدرز يازو سدلا عيفلتني سلازم مجمرتا معلتاتو عيفلتني مودعتا معلتاتو عيفلتني معس كم زخيد كابزا مدرزي عيفلتني سب بأرناتي جيزي إلو زحاسبا انتا انتا عيلنا حجي ترايا صباح ناتو يكونت دحر صباح ناتو يكونت دحر صباح نايمن جيزي موهانا من تا معلتتي أخمز نبرلا والحادث فلسب يلا بأر سب جيزيا ناتيا إلو ز حسب الله معاتي أنت دعيلنا إتا حجي ذا تنفس الله دلو متحف قدوس كا حجي إلوازلو سلازم ناتكا جيزي حجيا ناتكي جيزي حجيا تاسب استوهبتو معلتن بأرزيا ما أنت زي متحف قدوس انتاي بلنا أنت دعيلنا بقبلت جيزي سمع أخوها بمعلتي مدحان كا ردا أخوها يبلي مو إنه اتقبلت جيزي حجيا تا معلت مدحان كا حجيا يبلنا قالاي قرنطوس شدشته كلته يوم لهم حجي زبل حسابات انتاي مالتي انت دايلنا صباح تكونوا ايفلطني نصباح كتنبر تخل ميو كتنبر تخل ميبون كي تنبر تخل دحر ذا حجي نزا ونجيل زي اتسمع على دلخا خالئت كتنبر تخل كي تنبر كاتخل ناتي معلتي إلكار رقص أني أدخل الله إذا حجي سمع الله دلخا ما أنت زين بأر متحف قدوس كزارب الناقولو إتا معلتي مدحان حجي تقبلت جيزي حجي إلوي نقرنا معس حجي إذا وانجيل زي أتسمع الله دلخا مالتي متحف قدوسنا حد تاريخ له إذا تاريخ عشاء سبعي تباهيلو إذا فلت بزحات سبقتي بزحات ممهران نتي قالوا يسوع كريستوس تزاريف ودلو عشا سب أي زبل كم زلوا بزحت سبقتي سبي خمول اللو إذا قبل قاسم عراف 10 تكلته كاب 10 شدشته سقع عسرا زلو تاريخ نروح سب أي إذا سب أي إذا نايب حق عشاء عشنته أنت دايلنا بزعبا جيزي زبها النجارات رجت أنيا خوينو ناتو خمس خونا زما سلو موهاني بزعبا صباح زمك حسبي صباح كم زنبر كوينو زمك حزن نبره سبعي أنت تاريخ كنا قرنا كله كم زي ولنا يسوع كريستوس يو بعلو بمثلا خمزي إلو خزاربهم كله كم زي إلو خا بمثلا نقرهم حدا حبتام سبعي قرهو انتاي قبرلو قدولو بلبوها اخلي زئك بالله سفراي باللين انتاي دا اخ قبر إلو حسبه نصود ما كم زي قبر مع خني افريسه اقفيح صرحو اوها كله اخلين حبتين اكب ننفسيون أتي نفسي بزح
التدلب هابتي نبوزح عمتات رايو زاخلكي قالوك امو عرفي نمعس نبوزح عمتات رأيو لهم قروه مسقاله ولو ويدما هابتي مسرخبه معت كعبت كعوتوت مسرخبه شعوق حسب كله اذا عشا سبعي يلو مصحف قدوس تزريبو دلو كم زيلو تزاريو نبوزح عمتات زخون قالكم حجي بقى عرفي جن اتي شغور انت ايلنا نبوزح عمتات كم زنبر كوينو محسابوي بوزح عمتات كنبر من يلو جن يسوع كريستوس كزارب كله خمزيلو تزاري بالعيستي يتحقوسي ابلا مسبله املاح جنا اتعشى نفسها خباخا وسدوا بزاليت زي ايدلي والو ازي زدلب كايو دان من كوني بولو نسو غزارب كله كمناتو غيزي غيرون عمتات كمدبن كله نعمتات كزاربن كله املاح كزاربو كله جنا اتعشى يلو اذا عمتات زي كونات كاي كونن يلو نعاخا تباهيلو استوهب غيزي يكونن نسخا غيزي تبلا حجيا اذا كنا يتردى اخان سلازي حجي كباخا بزاليت زيا كوسدوا زدليو خمزلو انتي غبر كان يلو اي فلط كان لومي كندي يكون يخون كم فعاد املاح كم تمصحف قدوس نغرنا كم فعاد املاح نصباح دحر صباحنا عمتا خمس خنغبرينا خنبل مصحف قدوس يدغفنا صباح جناتنا يكونتن دحر صباحناتنا يكونتن نعمتاناتنا يكونتن املاح كنبر انت دايلنا خنبرينا ناي موداتا غيزينا انت دا خوينو اخي نبر نخلينا بارتاناتنا غيزي نبلا حجيا سلازي مصحف قدوس بار كم زبلنا تامعالتي مدحان حجيا كندي سبات كون نخون بزح غيزي وانجيل النا تنغرنا بزح غيزي قال እግዚአብሔር እና ተነግረና حق مخانو خانا فلطنا يون كلنا غنا غيزي خمزلو خوينو እና ተሰማعنا مو كنوسن مس املاح كنعرق كان منغدنا خنملس مصحف قدوسنا نغرنا لبنا نغرنا صباح ግን ገና ጊዜ አለው እናበልና እንልብና እንعش صباحناتك يكونت صباحناتك يكونت لومياناتك كساعتها زلخا يا خالئت سلا زلخا املاح خمزه هبكا ساعتها زلخا يا طرخا تفلط تقل دحري يدلو معلتي كونن كالئت ناتكا مخانو اندي مخانو تفلط اي تخلني قال سلازي مصحف قدوس كمز نغرنا بار تا معلتي مدحان حجيا بار غيزي املاح يبنا دلو نعو متان كنفلطلي حسابو متان كنردا مخرو متان كنردا مو بو ابيلنا دما ازي غيزي إلنا نزاربو دلنا مستودئ املاح دالي ودلو غيزي زل عالم زبحال قال الله ازي زل عالم انت بهيوت انت خاب جهنم سب كنبري ويدما انت نايزل عالم هيوت ويدما انت نايزل عالم طفات نزل عالم كنبر سلازلو كابزي حجي ابزا بلانيت زي استوحبنا غيزي مس حلفه لذا غيزي زي اتطقيمو غنا بنايزل عالم هيوت كرخبلو زخل عدل ويدماني اغاطامي غن انت معاشي انت دايلنا حجي نسو دما بتي نسو زفطرو املاح موخانعون مدحان نعون متعراق نيلو زدالو منقدي مصحف قدوس كاس نغرنا نسو دما اتي حدا غيزي ما انت كل عالم من مدحانيلو ام مسقل استسقل غويتا يسوع كريستوس بو بمؤمن نايزل عالم هيوت كم زلو مصحف قدوس ينغرنا لومي نزحق از فليطكا حجي معلت مدحان مخانو ترديخا انت دا زي تقبلكايو صباحناتكا يكونت سلازم بار لومي ناتي معلتي ناتي غيزي حجيا بمبال همت مصحف قدوس كاس نغرنا اني نمدحان زخون እግዚአብሔር ጊዜ ስለዛሃበና ሕጂ ንጎይታ ኢየሱስ ክርስቶስ ከም ናይ ብሕቲ መድሓኒ ኻጌርካ ክትቀበሎ ካብቲ እኩይ ዝኾነ መንገዲ ወይ ድማ ካብቲ ናይ ሓጢያት መንገዲ ብምምላስ ምስ ኣምላኽ ብንስሓ ክትዕረቕ እሞ መንገድኻ ከተስተኻኸል መንገድኻ ከተስተኻኸሊ ከም ፍቓዱን ከም ምኽሩን ከም ሓሳቡን ድማ ንምምላስ ክትውስኒ ዕድመኩም ኣለኹ ነዚ ነገራት እዚ ፍቓደኛታት እንተ ደኣ ኮንኩም በዚ ድሕሪ ዝቃል እዚ ንጽልዮ ጸሎት ምሳና ሓቢርኩም ክትጽልዩ ትኽእሉ ኢኹም أملاخ يباركم تبارك أب استفلالي كفل عالم بمخان نزم دبنات كتاتلو زلهم تكتاتلتنا بزلومي توهبه ملغتي نكريستوس يسوس كم قويتاكمن ناي بحت مدحانيكم كتقبلوا فقادنياتات سخونكم أب زلهم موبوتا بمخان مسانا خمز بمبال حبيركم كتصليو تخوليو
ሓቢርና ንጸልይ። ሰማይን ምድርን ኣብኡ ዘሎ ኩሉ ዝፈጠርካ ኣምላኽ ስለዚ ዕድል እዚ ኣዝየ መስግነካ። ኃጢአተኛ ምዃነይ ድማ የእምን። ኃጢአተይን በደለይን ይቕረ ብምባል ክትቅበለኒ እጽሊ። ክርስቶስ ኢየሱስ ኣብ ድንግል ማርያም ከም ዝተወልደ ምእንቲ ኃጢአተይ ከም ዝሞተ እቲ ጽድቀይ ድማ ኣብ ሳልሰይቲ መዓልቲ ካብ ምዉታት ከም ዝተንስአ ናብ ሰማይ ከም ዝዓረገን ድሓር ድማ ፈርድ ከም ዝመጽእን ኣኣምን ኣለኹ። ከም ጐይታይን መድሓኒየይን ድማ ይቕበሎ ኣለኹ። ስለ ዝተቐበልካኒ ድማ ኣመስግን ኣለኹ። ኣሜን። ስለ ምክትታልኩም እግዚአብሔር ይባርክኩም። ብርግጽ እዚ ክወሃብ ዝጸንሐ ቃል ልብኹም ተረቲዑ ንጎይታ ኢየሱስ ክትስዕቡ ዝወሰንኩም ተወሳኺ መብርሂ ምእንቲ ክትረኽቡ በዚ ኣብ ስክሪን ተጻሒፉ ዘሎ ቁጽሪ ቴሌፎን ደው ኢልኩም ክትረኽቡና ትኽእሉ ኢኹም። ኣብ ዝመጽእ መደብና ክሳዕ ንራኸብ ኣምላኽ ምስኩላትና ይኹን። ኣሜን።